ዝመጠጦ ሰብ የለን። ኣቲ ክልስ በልዋ። ተዛሪቦም ድዮም ወዲኦም? ዋ፣ ከም ናትኩም ምስር ብድብል ሽንቲ ቤት ድኽንዮ እዩ። ዋ። Oh my! ሰላም። Hello, everybody. ካብኹም ድማ ነዚ ቻናል ሓደሽቲ ዝኾንኩም ሳብስክራይብ ምግባር ናብ ዝሓለፈ ቻናል ምቅላቐል ትኽእሉ ኢኹም። ናይስ። ነበራት ድማ ላይክ ናይ ቻናል። ባይ ዲኻ ትወስዳ ኣለኻ? ዋ፣ ነታ ጓል ዲታ? ዓያሽ ኣለኹ፣ ኣብኡ እኒሄትኩም ጓልኩም። ኣታ ገዝ ቦፋውት፣ ነታ ጓል ክትቆጣ? ዳዲ! ዋ፣ ወሓለ እያ፣ ጓል ገዛ እያ፣ ጥዕይቲ እያ እንደ ይብልኩም ነን። ኣይ፣ ሕዚ ፅሪት እንድያ እታ ጓል። ታደኻኸም ኢካ። ገዛ ምልዓል ኣይትኽእል፣ ፀብሒ ምስራሕ ኣይትኽእል፣ ዓራት ምንፃፍ ኣይትኽእል። ዋ፣ ብስሩ እውን ከለጢለ እያ ትውዕል ኣብ ገዛ። የኔ ኣባትካ እያ ትብለኒ። ካብኡ ኸ? ኣብ ዓራት እንዳጠረጣት ኣትኪኻኒ። እሞ ስማ እንደ ወትፈላ። ናይስ። እዚኣ ቅኔ እያ። ቅኔ እናሰወት። ዋይ። ካብ ምቸን ንቑራዕ እዚ። እንስሳ ዘቤት እንታይ እንታይ እዮም? እ? እንስሳ ዘቤት። ኣቦ፣ እኖ፣ ሓው። እንስሳ ዘገዳም ኸ? ሓው፣ ሓፍቲ፣ ሓው፣ ሓፍቲ። እንስሳ ዘገዳም ኸ? እንስሳ ዘገዳም። ላሕሚ፣ ቡቺ ይኾን። ላሕሚ፣ ብዕራይ፣ ደርሆ፣ እሺ። ቡቺ። ኮንፊደንስ 100% ይመችኻ በቃ። ብጣዕሚ መስሓቕና ብእውነት። ኣብዛ ሜንሽን ገረልኩም እያ፣ ኣብ ናይ ኣቲኹም ፎሎ እናገበርኩም ፋሚሊ ናይ መችኹም። እሺ፣ መጣ፣ እሺ፣ እንትዩ። ዓጀባ ተባሂሉ ዝበለ። ንስኹም ድኹም ደዊልኩም ጸናሕኩም? ወይ፣ ወይ፣ ንስኻ ዲኻ ኔኻ ትመጣጢ? እወ፣ ካብቶም መጠጥቲ እየ። ዋጋ ቅንስ ክተብለሊ ኢለ እኮ እየ ቀዲመ ጸዊዐካ። ከምኡ ኢና ንመጦ፣ ፊክስድ እዩ። ከም ትኸስብሉ እኮ ይፈልጥ እየ፣ ክትሸጥዎ እንዲኹም። ዋ፣ ከምቲ ምሩጽ ዘርኢ ትርኢ ኣለኻ፣ ናህና ኸኣ ምሩጽ ዝኾነ ፍታን እዩ። እ? መዓት መጣጦ እኮ እዮም ዝቀዳደምሉ፣ ከመይ ዝበለ ፍታን እዩ? ትፈልጥዎ ተኾንኩም ኣምጡ። ዋይ፣ ቅድሚ 3 ወርሒ ዶ መጢጥናልኩም ኔርና? ዋይ፣ ንስኻ ዲኻ? ትርኢ ኣለኻ፣ ርኢኻ ብሩኽ ኢኻ። ነቲ ናህና ፍታን ኢለካ ኣለኹ። ንኻልኣ ግዜ ዝመጠጦ ሰብ የለን። ኣቲ ክልስ በልዋ። ተዛሪቦም ድዮም ወዲኦም? ከም ናትኩም ብስሩ ብድብል ሽንቲ ቤት ድኽንዮ እዩ። ዋ፣ እንታይ ዲኹም ትበልዑ ብስሩ? ዝተመጣጠን ምግቢ ትጥቀሙ ዶ? ንጥቀምዎ። ሓሳዊ ደጓል ኮይንካ። ዋ፣ ናትኩም ፍታን እኮ መጉሕፍ ኮይና ስኢና ኣሎ። ብናትኩም ሸቓቕ ስንኪ ሰለስተ ሰራሕተኛታት ኮማ ኣትዮም እኒአው ስራሕ። በዳብድ። ጨነውቲ። ዋ፣ ማዕረ ክንድዚ ድዩ ደኣ ጨነውን? ኣረ ሉክ፣ ሉክ፣ ሉክ። በል ኣይትኾሪ፣ ኣይትኾሪ። ደሓን ምጠጥዎ። ብኸምኡ ዋላ ምጠጥዎ። ኣየዋፀናን። ማዕረ ክንደይ ጨናዊ ምዃኑ ክትፈልጡ ብቱቦ ጌርኩም ምጠጥዎ። ኦይ፣ በላይ በላይ። ምንጭ ሰሓራ እንዲኹም ይመቸኹም። እሺ፣ ደፍተራ ምስ ደፍተራ ክላስ። ኦኬ። ወይ፣ ወይ፣ እዚኣ ከባድ። ያኻ እንተ ኾንካ? ወደፍተራ ኢሉ ይዛረብን። መን? ወዲ ተኽሎም እንዲ። ተኽሎም እቲ ደፍተራ? ንባዕሉ ደፍተራ ኮይኑስ ወዲ ደፍተራ ኢሉ ይዛረብ ኣሎ? ንዓማ ንዓይ እዚኣ ከኸድ። ጠየቅ አባትን ትችላለህ። ከመይ ትኾን እዛ ባእሲ? መዓስ ክታ ደፍተራ? እንታይ ኾንካ? ትወድኻስ ነቲ ወደይ ወዲ ደፍተራ ኢሉ ክጸርፎ? እንታይ ደኻ እሞ ከይተምጽእ? ወይለይ! ንዓይስ እንታይ ከይተምጽእ? በል ሓዝ ከርእየካ እዩ። መን ኢኹም ብዙሕ ተማሂርኩም? እዋ! ትወደይስ ናብ ብዕራይ ለዊጥካዮ? በል ሓዝ ናትካ። ኣታ ተኽሎም፣ ስሱዕ እባ ኢኻ። ኣነ ናብ ብዕራይ ቀይረልካ፣ ንስኻ ናብ ደርሆ ትቕይሮ። ከባድ እያ ማለት፣ ሕዝስ ዝኾነ ደፍተራ ምስ ደፍተራ ወይ መንግስቲ ምስ መንግስቲ ገለ ክበኣስ ከሎ መን ድዩ ዝጉዳእ? ዝታሕቲ ለለ ሰብ ማለት፣ ከምዛ ለለናያ ግዜ ማለት እዩ። ኣምላኽ። ኣዴኻ ዶ ሰበይትኻ? ሓያል ትምችተን። ዝወደይ፣ ኣዴኻ እያ ኣዴኻ። ንሳ ሕጂ መጺኣ ከይትሽውደካ። ኣንታ ግደፍ፣ ድሕሪ እዚ ዘሎ ዕድመኻ ምሳይ ኢኻ ክትነብሮ። ስለዚ ኣነ ይሕሸካ። ባ፣ እሞ ጨኒቕኒ እኮ ኣነ ንመን ክመርጽ? ኣንታ ዝወደይ ግደፍ፣ ብድሕረይ ትጥዕመካ። ንኣቦኻ ሃፍቲ እንድዩ፣ ንሳ እንታይ ይምልከታ፣ ስኡልካ ተማቐላ። ብሱር ናይ ኣቦይ ሃፍቲ መቐልኒ ድሕሪ ሕዚ ምሳኻ ክነብር ይደሊ። በል ኣነስ ከይትጉደኒ ኢለ እየ እስካ ሕዚ ስቕ ኢለ እምበር፣ እታ ሚስጥር ቶክ ከብላ እየ። ዋ፣ ናይ እንታይ ሓቂ? ስቕ ኢልካ እስኪ ጠምተኒ። ኣነ ቀያሕ ዶ? እወ ቀያሕ፣ ታሙ ድዩ? ኣቦኻ ኸ ቀይሕ ዶ ነይሩ? እወ ቀይሕ ነይሩ። እሞ ንስኻ ዳ ተኾንካ ጸሊምካ? ማማ ቀያሕ ኢኺ፣ ባባ ቀይሕ እዩ። እንታይ ደኣ ኮይነ ኣነ ጸሊመ? ናይ ገዛና ዋርድያ ጸሊም እዩ ነይሩ። ዋ፣ እንታይ ኣንታ ትብል እዚኣ? ሕዚ ናይ ኣቦኻ ውርሲ እንዲኻ ደሊኻ? እታ ዝወደይ። ኧረ ማማ። ተቐዊዕ ተደሊኻያ ምስ መጽኻ ውሰዳ። Wetin be this? Wetin be this? በቃ እዚኣ ሰሪሐን ኣሎ። ካብ ኣዴኻ ሰበይትኻ ትመርጽ? ንስኹም ከ መን ምመረጽኩም? ንስኻ ኮሜንት መጽሓፍኩም። ኣነ እንድዒ በቃ ማለት ተቐርቂረ እየ ክቐርብ ነይረዋኒ። በርዝዴ ብበለስ ድዩ እኒኦ? እስኪ 54 ድዩ 24 እንታይ እዩ? 42 ድዩ? ምንም ይርዳእ እዚ ዓመትና። ብለለካ ኣይኮን ዝብለካ ሓሪፍ። ግን ኣነ ዝመኽረካ ለለ እንታይ ድዩ? እዘን በለስስ ብሓንቲ 20 ቅርሺ እያ ትሽየጥና። እና ሓንቲ መሰረት ኬክ ጌርካ ጸፊፍ ለለ ትሕልፍ ነርካ። በቃ ሓሪፍ እዩ ዝረጥረጥ። ብለለካ ምኽባር እዩ ኖርማል። ንሕና እኳ ስኢና ኢና ንሓልፎ ኣለና፣ ብበለስ እኳ ተይነኽብሮ እዩ። ኣነ ኸዚ በለስ ዘይስእሉ እየ ሓልፎ ኣለኹ። ከም ኣይሞችኻ። ኣሕና ኣነ ባዕለይ ስኢለ ይሓልፎ ኣለኹ በለስ ዘይ። ማለት ኢኮኖሚ ጣራ ላዕሊ እዩ ተሰቒሉ ኢኮኖሚና። ስኢና ንሓልፎ ኣለና፣ እና ብለለካ እዩ። በቃ ሓሪፍ እኒኻ ንስኻ እሞ፣ እንታይ እሞ ገዲፍካ እሺ፣ በለስ ንስኻ፣ በለስ ንሓንቲ እንጀራ 20 ቅርሺ እኮ ኣብፂሓ እኒኣ፣ ወይ ልክ። እሺ፣ 200 እያ። ገጀራ፣ ተራ ኾንካ። ኣንታ ኣሉላ ሓወይ፣ ኣይበልዕን ኣይሰትን ኢለ ዘጠራምክዋ ሞባይል እኮ እያ ጠፊኣ። ዋጋ ክንደይ ድያ ነይራ? ዋጋ 200 እያ ነይራ። ዋ ሓወይ፣ ዋጋ 200? ደሓን፣ ደሓን፣ ብኡ የሕልፈልካ ዝዓርከይ። ኣንታ ናይ ሞባይል ጸገም የምንወረን። ኣብ ውሽጡ ዘሎ ፋይላት፣ ፎቶ እኮ እዩ በቃ ጨኒቑኒ እኒአ። ከመይ ኢለ ከም ዝረኽቦ? ናይ ቀደም ናይ ኣዕሩኽተይ ፎቶታት፣ ኣብ ዶኩመንት፣ ናይ ኣቦሓጎይስ ኣቦኡ ዝነበረ ፎቶታት። ኣታ መዓት እዩ ነይሩ፣ መዓት እዩ ነይሩ። ከመይ ኢለ ክረኽቦ እንደ? ካብ ብራዘር እዚኣ ክልተ እንዳ ቡና ረሲዕኻ ነይርካ። እዚኣ ድያ እታ ሞባይል? እዎ እዚኣ። እዚኣ ኸ 200 ስሒብካ ኣላ? 200 ስሒብካ፣ 200 ቅርሺ እኮ ኢለካ። እሞ እዚኣስ ናይ ኣቦሓጎኻ ገለስ፣ ገለስ፣ ገለስ ፋይል ሒዛ። እዎ። ሒዛ። Wetin be this? Jesus, Jesus. ተመሲልኩም ነይሩ። ማርያምን ኣነስ ኣይፎን ማለት ዘን ኸዚ መፅአን እያ ዘመናዊ ይመስል ነይርና። 200 ክልተ። በቃ ኣነሲ ኣይጋድል ናብ መፍትሒ እኒአኒ። ኣብዚ ሓድሽ ዝወፀ ህግማ ወዲ ሰለስተ ኣይጋድል ናብ መፍትሒ እኒአዎ እዩ። እንድሕር ትግፈፍ ለይደለኻ ሰለስተ ፈተናታት ኣለዉ። እሺ። እሳቶም እንድሕር ሓሊፍካ ለይክትግፈፍ ትኽእል ኢኻ። ሓንቲ እንድሕር ወዲቕካ ግን ተገፋፊ ኢኻ። ኣየይሽም። ቀዳማይ ጥያቄ፣ ሓደ ኤሌክትሪክ ባቡር ብ356 ኪሎ ሜትር ፐር ሰከንድ እንድሕር እናኸደ ነይሩ፣ እዚ ናይ ባቡር ትኪ ናበይ ይኸድ? ናይ ኤሌክትሪክ ባቡር ትኪ የብሉ። ካልኣይ ጥያቄ፣ እንድሕር ለይመለስኻዮ ክትወድቕ ኢኻ፣ ትግፈፋ ኢኻ። 2543 ክራባሕ 3443። ቶሎ በል መልስ። 8,755,549 እዩ። ጽናሕ፣ ክነረጋግጾ ኢና። እንታይ ብግምት እዩ? ሕዚ ናብ መጨረሻ ፈተና እየ ክፍትነካ። ብተግባር እየ ክፍትነካ። እንድሕር ወዲቕኻ ክገፈካ እየ። ኣይ፣ ኧረ ሕለፍ። ብተግባር እየ ክፍትነካ ኢለካ እየ። እዛ ናሽናል ኣይዲ እዚኣ ኣብ መንደቕ ክገብራ እየ። ክሰዳት ኣለኹ ብርእስኻ ትድግፋ። እንድሕር ለይደገፍካያ ክገፈካ እየ። ርኢኻዮ ዶ እታ? ይሓዝኻዮን። ሕዚ ቀጥ ኢልካ ንዓነይ ናብ ውጻእትኻ። በይኑ ርእስ ክሕዘካ ደሊኒ እኮ የተናገርካ። እንታይ ማለት? ማለትማ ይግፈፍ እዩ። እንታይ ሒዝዎ ኣሎ? ኣነ ኣይተረድአኒ እዚ ቪድዮ፣ ማርያም ኣይተረድአኒ። እሺ ጋይስ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብድሕሪ ይወድዋሉ ቪድዮ ዝናይ ሻሽዑ ለለ ላይክ፣ ሼር፣ ሳብስክራይብ ይግበሩ። ላይክ፣ ሼር፣ ሳብስክራይብ እናገበርኩም ተሓባበሩና። ቤተሰብ እና ይመችችሁ።